መስትያት ቤትና። ሰላም፣ ከመይ ትውዕሉ ክቡራት ተኸታተልትና? ብመሰረት ውዕል ፕሪቶርያ ን2 ዓመታት ፕሬዚደንት ግዝያዊ ምምሕዳር ክልል ትግራይ ኮይኑ ክሰርሕ ዝጸንሐ ጌታቸው ረዳ ዕድመ ስልጣኑ ኣብቂዑ ብወግዓዊ ምርኽኻብ ስልጣን ካብ ስልጣኑ ወሪዱ መንበሩ ንሌተናል ጀነራል ታደሰ ወረደ ኣረኪቡ ኣሎ። እቲ ንውሕስነቱ ብምስጋእ ኣብዚ እዋን ኣብ ከተማ ኣዲስ ኣበባ ተዓቒቡ ዝርከብ ፕሬዚደንት ግዝያዊ ምምሕዳር ትግራይ ነበር ጌታቸው ረዳ ካብ ስልጣን ከም ዝወረደ ይገልጸሉ ኣብ ዝነበረሉ እዋን ኣብ ትግራይ ፈተነ ቅትለት ተኻይድሉ ከም ዝነበረ ሓቢሩ። እቲ ብዶክተር ደብረጽዮን ገብረ ሚካኤል ዝምራሕ ክንፊ ህወሓት ብዕጡቓት ተዓጂቡ ንኸንቲባታት ከተማ መቐለን ዓዲግራትን ሓዊሱ ብርክት ዝበሉ ኣብያተ ጽሕፈት ምምሕዳራት ኣብ ዝተቖጻጸረሉ እዋን ጌታቸው ናብ ኣዲስ ኣበባ ንምጋሽ ናብ መዕርፎ ነፈርቲ መቐለ ኣብ ዝኸደሉ እዋን ዕግታን ውጥን ቅትለትን ከም ዝተፈተነሉ ተዛሪቡ። ንሱ ከም ዝበሎ ኣብቲ ናብ መዕርፎ ነፈርቲ ኣሉላ ኣባ ነጋ መቐለ ዝወስድ መገዲ ዝርከብ ኬላ ወይ ናይ መፈተሺ ነቑጣ ዝሕሉ ዕጡቕ ኣየሕልፍን ኢሉ ከልኪልዎ ነይሩ። እቲ ሓላዊ ነቑጣ ምስ ረኣየና ኣየሕልፈኩምን እየ፣ ፈለማ ክድውል እየ ኢሉ። መስትያት መኪና ኣትሕት ኣቢለ ናበይ ኢኻ ክትድውል ኢለ ምስ ሓተትክዎ ግን ተሰኪፉ መስለኒ ኣሕሊፉና ይብል። ጌታቸው ከም ዝብሎ ሓደ ብስም ዝጠቐሶ ዕጡቓት ዝሓዘት መኪና ዝነበሮ ኣዛዚ ናብቲ መዕርፎ ነፈርቲ ከም ዝሰዓቦን ፖሊስ ፈደራል ማለት ሓለዋ ጸጥታ መዕርፎ ነፈርቲ ኣሉላ ኣባ ነጋ መቐለ ከም ዝኸልከልዎ እውን ኣብርሂዩ። እቲ ኣዛዚ ኮር ናብ ነፋሪት ክኣቱ ፈቲኑ ከም ዝተኸልከለ፣ ካብኡ ድማ ናብ ሓላፊ ጸጥታ እቲ መዕርፎ ነፈርቲ ስልኪ ደዊሉ፣ ጌታቸው ድዩ ኣትዩ? በይኑ ድዩ ካልኦት ሰባት እውን ኣለዉ ምስኡ? ኢሉ ከም ዝሓተተ እውን ጌታቸው ይጠቅስ። ጌታቸው እቲ ኩነታት ናይቲ ዝጠቐሶ ኣዛዚ ዘይኮነ፣ እቶም ለኣኽቱ ኣምሊጦምና ምባሎም ግን ዝሓሰብዎ ነገር ነይሩ ማለት እዩ። ናይ ምቕታል ውጥን ዝነበሮም ሰባት መነመን ምዃኖም እፈልጥ እየ ብምባል ፈተነ ቅትለት ከም ዝነበረ ጸኒሑ እሙን ሓበሬታ ምርካቡ ወሲኹ ይዛረብ። ብድሕሪኡ ዝሰማዕክዎ ብምምላጠይ ሓሪቖም ዝተዛረቡ ሰባት ነይሮም። ዝፈልጦም ዘኽብሮም ዓበይቲ ሰባት እዮም። ብስልኪ ዝተበሃሃልዎ እየ ረኺበ። ከመይ ገይሩ ኣምሊጡና? ኢሎም ሓሪቖም ተዘራሪቦም። ከም ሓደ ትግራዋይ ስርዓትን ሕግን ይፈልጡ ዝብሎም ሰባት ብዛዕባ ምውጋድ ሰብ ክሓስቡ እዮም ኢለ ተጠራጢረ ኣይፈልጥን ይብል እቲ ሎሚ ኣብ ኣዲስ ኣበባ ተዓቒቡ ዘሎ መራሒ። ቅድሚኡ ድማ ኣብ በዓል ጥምቀት ካልእ ፈተነ ቅትለት ተወጢኑ ከም ዝነበረ ጌታቸው ይገልጽ። ካብ ኣዲስ ኣበባ ዝመጸ ሓደ ናይ ገንዘብ በዓል ጸጋ ምስ ሓደ ኣባል ጸጥታ VIP ናይ ምቕታል ፈተነታት ከም ዝነበረን ከም ዝፈሸለን ሓቢሩ። እቲ ገበን ግብረ ሽበራ እዩ። ኣብ ፈደራል ክረአ እዩ ከኣ ዝግባእ። እንተኾነ ዕብይ ዝበሉ ሰባት እውን ዝተሳተፉሉ ስለ ዝኾነ ብዝብል ካብ መንግስቲ ፈደራል ውክልና ሓቲትና እቲ ምጽራይ ኣብ ትግራይ ክኸውን ጌርና ነይርና ይብል። ገለ ሰባት ነቲ ኣብ ቀይዲ ውዒሉ ዝነበረ ውልቀ ሰብ ተጓይዮም ኣብ ቤት ፍርዲ ተኻቲዖም ብዋሕስ ክወጽእ ገይሮሞ። ናብ ኣዲስ ኣበባ ምስ ከደ ተታሒዙ። እቶም ካልኦት እውን ከምኡ ኣብ ትሕቲ ቀይዲ ኣትዮም ኢሉ። ስለምንታይ እቲ ፍጻሜ ንህዝቢ ዘይተገልጸ ንዝብል ሕቶ ክምልስ እንከሎ፣ ህዝቢ ከይሻቐል ካብ ዝብል ስክፍታ ከም ዝኾነ ኣረዲኡ። እቲ ውጥን ወይ ቅትለት ኣብ ጥምቀት ንኽፍጸም እዩ ነይሩ። ህዝቢ ናብ ጭንቂ ክኣቱ ኣይደለኹን ነይረ። ናይ ባዕለይ እኹል ሓለዋ ነይርኒ። እንተገደደ ድማ ኣብ በዓላት ከይንርከብ ወሲንና ነይርና ኢሉ። ደሓር ግን እቲ ፈሺሉ ዝበሎ ውጥን ቅትለት ንህዝቢ ክግለጽ ከም ዝነበሮ ጌታቸው ረዳ ኣሚኑ። ብዝርዝር ዝፈለጥክዎ ነገር ኣሎ። ናይ ምቕታል ውጥን ከም ዝነበሮም ይፈልጥ እየ። እቲ ኣዝየ ዘይተጸበኽዎ ኣዝዩ ዘሕዘነኒ ናብዚታት ዲና ወሪድና ብምባል ጌታቸው ረዳ እምብዛ ከም ዝጓሃየ ይገልጽ። ብዛዕባ እዚ ጉዳይ ቤት ጽሕፈት ሰላምን ጸጥታን ትግራይ ንቢቢሲ ትግርኛ ኣብ ዝሃቦ ምላሽ፣ እቲ ብጌታቸው ረዳ ዝቐረበ ክሲ መሰረት ኣልቦ ጥራሕ ዘይኮነ፣ ኮነ ተባሂሉ ዝተማህዘ ጠቐነ እዩ ብምባል ኮኒንዎ። ቤት ጽሕፈት ሰላምን ጸጥታን ትግራይ ኣብ ከባቢ መዕርፎ ነፈርቲ ሓለዋን ተፍትሽን ከም ዝነበረ ብምዝኽኻር፣ ካብዚ ወጻኢ ንጌታቸው ንምሓዝ ኮነ ንምቕታል ዝኾነ ይኹን ዓይነት ፈተነ ከም ዘይነበረን ክህሉ እውን ከም ዘይክእል ሓቢሮም። ጌታቸው ረዳ ብድሕሪኡ ሃዲሙ ኢሎም ገዛ ዓጽዮም ዝተዘራረቡ ኣዘዝቲ ሰራዊት ከም ዘለዉ መረዳእታ ኣለኒ ንዝበሎ፣ ሽዑ ካብ ኣኼባ ዝኽሪ ሃፀይ ዮሃንስ ሓፍ ኢሉ ከም ዝተበገሰን መገሽኡ ግሉጽ ኮይኑ ዝረአ ከም ዝነበረን ፍሉጥ እናሃለወ፣ ሰባት ንምጥቃን ኮነ ኢሉ ዝተዛረቦ እዩ ይብል ካብቲ ቤት ጽሕፈት ዝተዋህበ መልሲ። ሕጊ ካብ ምኽባር ወጻኢ ንጌታቸው ኮነ ንዝኾነ ይኹን ኣብ ወረዳታትን ዞባታትን ኣብ ስራሕ ዝጸንሐን ደሓር ሃዲሙ ዝወጸን ሰብ ንምእሳር ሓሳብን መደብን ከም ዘይነበረ ቤት ጽሕፈት ሰላምን ጸጥታን ትግራይ የብርህ። ብዛዕባ ኣብ በዓል ጥምቀት ፈተነ ቅትለት ነይሩ ዝተባህለ፣ እቶም ተጠርጠርቲ ፈተነ ቅትለት ከም ዘይፈጸሙ እኳ ደኣ ይሓስቡ ነይሮም ተባሂሎም ስለ ዝተኣስሩ፣ ቤት ፍርዲ ነቲ መሰረት ዘይተረኽቦ ክሲ ብምንጻግ ብዋሕስ ክወጹ ከም ዝገበረ ይገልጽ። ጉዳይ እቶም ተጠርጠርቲ ብደረጃ ፈደራል ክረአ ከም ዝተሃቀነ፣ በዚ ድማ እቲ ናይ ገንዘብ በዓል ጸጋ ኣዲስ ኣበባ በጺሑ ናብ ስድርኡ ክብገስ ክብል እንከሎ፣ ፖሊስ ተቐቢሉ ኣብ ቀይዲ ከም ዘእተዎ እቲ ቤት ጽሕፈት ይገልጽ። ይኹን እምበር፣ ቤት ፍርዲ ፈደራል እውን ብተመሳሳሊ ብዋሕስ ክወጽእ እዩ ገይሩ ብምባል፣ እቲ በዓል ሃብቲ ካብ ማንም ንላዕሊ ምስቶም ሰብ መዚ ግዝያዊ ምምሕዳር ጥቡቕ ቅርበትን ዕርክነትን ከም ዝነበሮ ሓበሬታ ኣለኒ ይብል ጌታቸው። ጌታቸው ረዳ ካብ ትግራይ ድሕሪ ምውጽኡ ንሕክምና ንወጻኢ ሃገር ድሕሪ ምጋሹ፣ ኣብዚ እዋን ኣብ ከተማ ኣዲስ ኣበባ ተዓቒቡ ከም ዘሎ ዝተረጋገጸ ኮይኑ፣ ትግራይ ንጌታቸው ውሕስቲ ከም ዘይኮነት ባዕሉ ጌታቸው ይሕብር። ኣብይ ኣሕመድ ዝቕጽል ፕረዚደንት ግዝያዊ ምምሕዳር ክልል ትግራይ መን ይኹን ኣብ ዝብል ህዝቢ ብኢመይል ሰብ ክሓሪ ዕድል ሂቡ ከም ዝነበረ ዝዝከር ኮይኑ፣ ኣብይ ነዚ ብምግባሩ ገለ ወገናት ቅኑዕ ኣይኮነን ክብሉ ነቒፎሞ ነይሮም። ህወሓት እውን ዝቕጽል ፕረዚደንት ትግራይ ብምርድዳእ ኣብይን ህወሓትን እምበር ኣብይ ጥራሕ ደስ ዝበሎ ሰብ ዝሸመሉ ኣይኮነን፣ ውዕል ፕሪቶርያ እውን ኣይፈቅድን። ስለዚ እቲ ዝቕጽል ፕረዚደንት ትግራይ ሌተናል ጀነራል ታደሰ ወረደ ክኸውን ኣለዎ ኢሉ ብመግለጺ ሓቢሩ ነይሩ። ሌተናል ጀነራል ታደሰ ወረደ እምበኣር ብወግዒ ከምቲ ህወሓት እውን ትደልዮ ፕረዚደንት ግዝያዊ ምምሕዳር ክልል ትግራይ ኮይኑ ኣሎ። እቲ ኣብ ትግራይ ዝጸንሐ ፖለቲካዊ ወጥሪ ሓድሽ ፕረዚደንት ስለ ዝተመርጸ ክዝሕል ድዩ? ምስ ኣብይ ኣሕመድ ዝነበረ ርክብከ መሊሱ ድዩ ክድልድል ወይ ክሽሕክር ግዜ ዝምልሶ ሕቶ ክኸውን እዩ። ከም ዝፍለጥ ድሕሪ ውዕል ፕሪቶርያ ኣብይ ኣሕመድን ጌታቸው ረዳን ኣዝዩ ጥቡቕ ዝኾነ ናይ ስራሕ ዝምድና ፈጢሮም ክንቀሳቐሱ ጸኒሖም ነይሮም። ጌታቸው ዳግም ኲናት ከይለዓል እቲ ዝነበረ ኣማራጺ ንሱ ምንባሩ እዩ ዝገልጽ። ክቡራት ተኸታተልቲ መስትያት ቤትና፣ ንሎሚ ቀትሪ ዝነበረ ትሕዝቶ መደብና እዚ ክትከታተልዎ ዝጸናሕኩም እዩ ነይሩ። ኣብ ቀረባ ብኻልእ ኣርእስቲ ክንራኸብ ኢና። ክሳብ ሽዑ ግን ደሓን ጽንሑ። መስትያት ቤትና። መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት፣ ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ክፉት ልሳነይ መን እዩ ዝዓጽወኒ? ኣይሰግድን ኣነ ኣብ ጣዖት ምላኺ፣ ክጣወኺ ግና ንመሰለይ ፍትሒ።